سلام تخاطلت الدور channel حزد ما حيزلكم زمساخو فيديو بزاف افليت ماركتينج بزي ويب سايت امازون لعل $2,300 تسرح كم تدخلوا تفلتوا له باركس كما كم تسرحوا بزا فيديو كريكم يه رجع لكم كاع قسام ودات رايوا اتا فيديو حانت انت زليلكم مسرح ايدخلون سلازي دما دغاغيمكم رايوا እሺ ቀጥልኩም ክብራት تعزبتي هذا الشانل هبذا فيديو سلسته كجمريا جوجل كروم الله ستيب حدا مالتي جوجل كروم تخفتوا جوجل كروم سكرتكم امازون موفرز اند شيكرز يكون صفو مالتي امازون موفرز اند شيكرز يكون صفو ذن زغزي يمصلكم مالتي زي مسلكم دمو بدنبي راي وفزي دحش برودكت مزمصو تم برودكت بدنبي ريخم بدنبي شيء زلو مني بتعم زدلي زلو يلكم تبسدو كاو امازون ديفايس اند اكسسوارز زبر له بصقام وغن مالتي مسا كليك تغور كليك مسغوركم مسمرصكم مالتي ناونت انا زمرصكو حزي زي مالتي ريموت يو ريموت تام بواي فاي سرح نغري ناي تي في يو فلاش ونوسديو سلازي فاير تي في ستيك 4K سلست عينت الذي زي داونلود مقبار رايت كليك نقبر بعلو مالتي رايت كليك نقبرنا سيب اس غيرنا داونلود نقبرو مالتي ويكا اولو له ديسكريبشن بدنبي تنبوو ديسكريبشن كوبي غيركم نا ديسكتوبكم ወይ ደግሞ ና ወርድ ወሲድኩም ሴፍ ትገሩዋ ማለት ምክንያቱም ተጣመኩም እዩ ተጽሑፉ ማለት እዩ ስለዚህ እዚ እዩ ሓደ አይነት ፕሮዳክት ዝኮኑ ሰለስተ ተወስዱ ማለት እዩ ስለዚህ ሰለስተ መስወሰድኩም አሜዚንግ ዩቱ ጽሑፍ ያው ሴቭ ንምግባር ዳውንሎድ ንምግባር ዝምኩር ዘሎ ኻነ ስለዚህ ራይት ክሊክ ጌርኩም ሴቭ አስ ይሁን ትሉ ስለዚህ ዳውንሎድ ይሆነልኩም ማለት በጣም አሜዚንግ ዝሆነ ፕሮዳክት እዩ ሶ አብዚ በደንቢ ክንሰርሕ ይግበና ማለት ተከታተልታ ዶ ቻናል አማዞን ከላይ አበይና ከነፋል እንخل ዝብል ዩ ስቴፕ 2 ኢና ንخيድ ማለት ስቴፕ 2 ደግሞ ስቴፕ 2 ክንخيድ ከለና አብ ጉግል ክሮም በመታው حدش ማለት ጉግል ክሮም ኸይድና medium.com ኢና ጽፍ ማለት medium እዚያ medium ካዚያት መጽላ ማለት ዘና መጀመሪያ ትሪው ዘለሆም where good areas find usable ትራፊክ ማት ሰው ንخገዘና ወይና ፖስት ንገብሮ ማለት ስለዚህ አብዝካ በማናይ ገጽ ጌት ስታርትድ ትብለላ ታስቴፕ ክልተ ማለት እዩ ክሊክ ንገብር አፍታናይ ሳይን ኢን ይኮነን ብሎ ጉግል ሚዲየም እንታልኩን ቅድም ሕዚ ሳይን ኢን ክትብል ትኸዲዮም ተዚ ኮይኑ ግን ጌት ስታርትድ ትብሉ ሓድሽ ክትከፍቱ እንትኮይንኩም ማለት እዩ ስለዚህ አብዚ ስቴፕ እዚ ሚዲየም ንምንታይ ይጠቅም ፕሮዳክትና አፍሌት ማርኬቲንግ ስለንሰርሕ ስለዚህ ክንሸጦ ንኽእለሉ ግዝልና ንኽእል ማለት እዩ ነፋልጠሉ ቦታ ወይካ ከም ዌብሳይት ማለት ስለዚህ medium.com ሳይን ኢንኩም በጉግል ተልኩ በጉግል ተወስዶ ስለዚህ ከምዚ አይነት ይመጽልኩም ማለት እዩ ዘን እዚ ይዝመጽ ሰም ሕዝቡን አበይ መናይ ዘላ ላይ ራይት ክሊክ ትገርዋሙ ራይት ክሊክ ምስገበርኩም ፕሮፋይል ዝብል ይመጽልኩም እዩ ፕሮፋይል ዝብልሎ ይሄው ፕሮፋይል ዝብል ክሊክ ምስገበርኩም ያው አብዚ ፕሮፋይልና ነሰርሕ ማለት ምክንያቱም ሓድሽ ተመዝጋብ ስለዝኾና በደንቢ ስእሊ ዘለዎ ክንምዝገብለላ ኤዲት ፕሮፋይል ነው ኤዲት ፕሮፋይል ምስበልና እዚ መጸልና ማለት አብዚ ሰለስተ አይነት ንመጽ ሓደ ፎቶ ነእቲና ከላይ ስም ክነእቲና ሳልሳይ ባዮ ክነእቲና ማለት ስለዚህ ፎቶ ክነእቲ ተኮይና ቅድም ሕዚ ዝነበረና ካብ ዴስክቶፕ ኢና ማለት ክነእቲ ንኽእል ስም ዝደለናዮ ክነምጥ ንኽእልና ማለት እዩ ፎቶ ኤቲ ዘለኹና ስም ግን ዝደለናዮ ክምጥን ዝኽእል ክነምጥ ንኽእልና ማለት እዩ ስለዚህ ንባዮ ግን እንታይ የደና ቻት ጂፒቲ ለና ስቴፕ 3 ማለት ነው ቻት ጂፒቲ ኦፕን ጉግል ክሮም አትሆንኩም ቻት gpt.com ይልኩም ጽፉን ሳይን ኢን ትብሉ ወይ ሎጊን ትብሉ እንድሕር ቅድም ሕዚ ያልኩም ተዘይልኩም ግን ሳይን አፕ ከም ሓድሽ ጌርኩም ታትዩ ማለት እዩ ስለዚህ ኣብዚ ንጽፎ ወርድ ሎ እዚ ሳይን አፕ ጌርና አቲና እንጽፎ ታይና ነቲ 10 ከቺ ዝሆነ ጽሕፍ ለይለዮ ባይ ዘ ወይ ኣብ
ቴሌግራም ከአምጠልኩም የታ እንግሊዝኛ ጽሁፍ ወይካ ሪኩም ብልወት ስለትخلو ስለዚህ አባዮ ጽሕፈም ተለኹ ታ ሴቲንግ ዚአት መስል ማለት ናይ አዶ ሾፕ ያትብል ታ ሚዲየም ዘላ ስለዚህ ዚ አያት መስል ማለት በዚህ መሰረት ሚዲየም አላ ማለት ሶ ሚዲየም መፋለጢና እዩ ክንሸጠሉ ንኽእል ማለት ራይት ክሊክ ንገብር ሕዝቡን አፍተናይ ፕሮፋይልና ክሊክ ምስገበና እዚ ይመጸልና አሉ ዚ ማለት ሶ ታይትል ዝብልሎ ታይትል ንምጽሉ ፕላስ አይከን ላ ታይትል ፔስቲና እንገብራው ማለት ታይትልና ካፕ ቅድም ይሉ ዚ አይኮን ሾፕ ስማርተር ኖት ሃርደር ዊዝ አወር ቶፕ አማዞን ሴሌክሽን ቱል እዚያ አባዮ ዘላያ ዚ አይኮን ታይትልና ግን ካፕቶም አማዞን ፕሮዳክትስ ዝወሰድናዮ ጽሑፍሎ እቲ ጽሑፍሱ ታይትል ትብል ሓንቲ ተቀምጡ ማለት እዩ ታይትል ትብል ኣብ ዲስክቶፕ ሴቭ ዝገበርኩማ ወይ ካም ኣብ ወርድ ሴቭ ገርኩማ ዝነበርኩም እዚኣ ታይትል ፒኪንግ the right Amazon Fire TV stick for your redirection ዝብል ኣነ ሴቭ ገይረ ኖርኩ ማለት እዩ ኣነ ሒዘ ኖርኩ ዝመረጽኩ ማለት እዩ እዚኣ መጽኹም ፔስት ልዋ ኮፒ ፔስት ገርኩም ኣብዚኣ ፔስት ገርዋ ማለት እዩ ምክንያቱም ታይትል እዚኣ እያ ብዛዕባ ፕሮዳክት እዚኣና ክነፋልጥ ብዛዕባ ፕሮዳክት እዚኣና ኣብዚ ፖስት ንገበር ማለት እዩ ስለዚህ ተታይልና ኮፒ ገርና ኣብዚኣ ፔስት ንገብራ ማለት እዩ እንካኡ ቀጽሉ እዚ ኣብ ሚዲየም ኢና ዘለና ክሳሕዝ ማለት እዩ ኣብ ሚዲየም ኢና ዘለና ስለዚህ ኣብ ቀጽሉ ደሞ ታይሎ ኢንትሮዳክሽን አሎ ማለት እዩ ኢንትሮዳክሽን አሎ ስለዚህ ታ ኢንትሮዳክሽን ዘላ ደሞ ኮፒ ንገብራ ማለት እዩ ይኸው ቅድም ጽሕፍናይ እዚ ኣብ ኩራት ዓዘብቲ አዶ ቻናል ምናልባት ቻት ጂፒቲ አቲኹም ሪራይት ክትገብርዎ ትኽእሉ ኢኹም ፕላጅራሪዝም ከይትተሓዙ እንደገና እንታይ ክትገብሩ ትኽእሉ ኢኹም ስፒን ቦት ዝበሃል ኣሎ ስፒን ቦት ኣብ ጉግል ክሮም ተኣትሞ ስፒን ቦት ኢልኩም ሳተኹም ፓራፍሬዝ ግበረለይ ትብልዎ በዓል ፓራፍሬዝ ገበረልኩም እዩ ፓራፍሬዝ ቼክ ምግባር እንተደሊኹም ፕላጅራሪዝም ቼክ ምግባርሃ ቻት ጂፒቲ 0 ዝበሃል ኣሎ ሂውማን ራይት ምዃኑን ማሽን ራይት ምዃኑን ቼክ ዝገብረልኩም ማለት እዩ ስለዚህ ያው ኢንትሮዳክሽን የኮፒ ፔስት ዝገብሮ ዘለኹ ኣብዚ ማለት እዩ ተመሳሳሊ ስራሕም ተሰርሑ እዚ ምንም ዘብለኩም ነገር ስለሌለ ጽሑፍ ኦሬዲ ተጻሒፉ ዝነበረ እንካብ አማዞን አሶሺየትድ ፕሮግራም ዝወሰድና እዚ ስለዚህ እዚ ኮፒ ፔስት ገርና እዚ ግን እንታይ ክንገብር ንኽእል ኢና ጽሑፍ እዚ ማለት እዩ አስተውዕሉ ሪራይት ክንገብሮ ንኽእል ኢና ኣብ ቻት ጂፒቲ አቲና ማለት ምክንያቱም ሚሽን ጽሑፍ ከይኾነና ናብ ሂውማን ራይት ናይ ሁማን ናይ ሰብ ጽሑፍ ክኸውን ከለዎ ስለዚህ ንስኻ ስፒን ቦት ዝበሃል ኣብ google.com አቲኹም ስፒን SIPN ባዕልህ መጸልኩም እዩ ሶ አቲኹም ጽሕፍዎ ማለት እዩ ያው ግራመሩ ዛይ ቼክ ዝገብር ዘለኹም ካልኣይ እንት ዘለውን ተመሳሳሊ አይነት ስለዝሆነ ኣብዚ ክንክተሎ ዝግበና ሓደ እንታይ እዩ መፍለይ ክንብለና ፕሮዳክት ሓደ ፕሮዳክት ክልተ ሰለስተ ፕሮዳክት ስለዝመረጽና ፕሮዳክት ሓደ ምናልባት ቁጥር ሓደ እንተይልናዮ ዝሓሸ ይኸውን ከይንጋገም እንተ ማለት እዩ ፕሮዳክት ክልተ ደሞ ፕሮዳክት ቁጥር ክልተ ኢልና ክንፈልዮ ማለት እዩ ካልኣይን ሰልሳይን ከምዚ መፍለይ እንተገርናሉ ንባዕልና ክርደና እዩ ንመንበባይካ ቀሊል ዝኸውን ማለት ከንብቦ ከሎ ስለዚህ እዚ በደንቢ አስተውዕልካ ተረጋጊዕካ ክስራሕ ዝኽእል እዩ ማለት እዩ ስለዚህ ኣብዚ ታይና ንገብር ልክ ጽሑፍ እዚ መጽሐፍና ሕድ ንኣብነት ታ ፕሮዳክት እዚ አዝደሊ የንብባሞ ተናብዚያ ዘላ ስለንሳ ዲስክሪፕሽን የዝገልጻታ ስለዛ ፕሮዳክት ዲስክራይብ ዝገብራ እንታይ ዓይነት እንታይ ፋንክሽን እንታይ ይዝህብ እንታይ ዓይነት ቴክኖሎጂ ይጥቀም ሕድሕድ ዝርዝር እንትን ይዘቲ ስለዚህ ከገዚህ ዝበለ ነዚ አንቢቡ ክሊክ ይገብር ማለት እዩ ተቃጽላ ንሪያ ይኸውን አንቢቡ አማዞን በቀጥታ ይወስዶ አማዞን ከይዳ አይሸጠሉ ኮሚሽን ረክብ ንሕና ማለት እዩ
ስለዚህ ኣብዚ ላይፍ ታይም እዩ ማለት ኩሉ ግዜ እዩ እዚ ኦልሬዲ ፖስት ሓደ ግዜ እንተጌርካዮ ዘላለም ዝቕመጥ እዩ ምንም ዝበለ ይኮነን ማለት እዩ ክብራትን ክብራንን ተኸታተልቲ ኣዶ ቻነል እስትሕዚ ድማ እዛ ቻነል ሰብስክራይብ ላይክ ሼር ተወሳኺ እውን ሃናፃይ ርእይትኩም ጽሓፉለይ ክስተኻፈል ዘለዎን ኣብ ቀጻሊ ድማ እንደ ዓይነት ቪድዮ ከዓ ትሕዝቶ እንተሰርሕልኩም ትምህርቲ ኮታስ ጽሓፉለይ ኣነ ንዓኩም ዝምጥንን ሰሪሕኩም ትርብሕሉ ትሕዝቶታን ከቕርበልኩም እየ እዛ ቪድዮ ወይ ከዓ ቻነል ሰብስክራይብ ብምግባርኩም ንዓይ ምታብዕን ብዙሓት ቪድዮታት ኣብ ሓፂር መዓልትታት ክለቅቕ ይሕግዘኒ እሞ ክሳብ ሕዚ ሰብስክራይብ ዘይገበርኩም ሕዚ ሰብስክራይብ ግበሩ ጽቡቅ ያው ናይ ሰለስተ ስለዝወሰድኩ ኣነ ንእሽተይ ግዜ ወሰዳ ቢለ ዘለኹ ስለዚ እቶም ፕሮዳክት ሰለስተ ስለዝኮነ ጽሑፉን ብደንቢ ያው ክነበብ ክኽእል ስለዘለዎ ብደንቢ እናስተውዕልና ነይድና ቦልድ ዝገብሮ ዘለኹ እዚ ምክንያቱ ዋሕደ ኣንበባይ ኣትራክት ንክገብር እዩ ኣትራክት ንገብሮ ኩሉ ማዕረ ክኸውን ስለዘይብሉ ብቐጥታ ተስሓብነቱ ሰሓባይነቱ ዝሓሸነ ምግባር እዩ ቦልድ ዝገብሮ ዘለኹ ማለት እዩ ስለዚ ዋን ወዲ ኣለኹ ቁፅሪ ክልተ እውን ከምኡ ተመሳሳሊ ስራሕ ይዝኸውን ቁፅሪ ሰለስተ እውን ተመሳሳሊ ስራሕ ይዝኸውን ማለት እዩ ስለዚ ኣብዚ ብደንቢ ክንዕዘቦ ዝግበአና ሕድሕድ ስራሕትና ብጽፈት ክኸውን ኣለዎ ማለት እዩ ምክንያቱ ግን ጽፈት እንድሕር ዘይብሉ ኣብ መንጎኡ ያው ኣማዞን ዘይቅበለና ክኽእል እዩ ስለዚ እቲ ጽፈት ዘለዎ ስራሕ ንምስራሕ ኣድላይነት ግን ብጣዕሚ ኣድላይ ምዃኑ ኩልና ክርዳእ ይግበአና ማለት እዩ ጽሑፍ ስትራክቸር እዩ ዘርኢ ዘለኹ ኣነ እንታይ ዝመስል ሕድሕዱ ሕድሕድ ጽሑፍ ማለት እዩ ንኣብነት ኣማዞን ፋየር ቴሌቪዥን ብጣዕሚ ገራሚ እዩ ትሪሞሲስ ኮፍ ኢልካ ክትቆፃፀሮ ቴሌቪዥንካ ማለት እዩ ስለዚ ዋይፋይ እውን ኣለዎ ሪሞት ዋይፋይ ማለት እዩ ሉክ ብጣዕሚ ተኸታተልቲ ኣዶ ቻነል ብጣዕሚ ገራም ፕሮዳክት እዩ ስለዚ ያው ዋላ ዓድና ብዙሕ ኣይለመድ ኣብ ካልእ ዓዲ ግን ያው ፍሉጥ እዩ ብደንቢ እዩ ዝስርሐሉ ብደንቢ ከዓ እዩ ዝግዛእ ማለት እዩ ስለዚ ተመሳሳሊ እዩ ተኻልኣይ እውን ከም ትሪእዎ ዘለኹም ዝሓሸ ፕሮዳክት እስካዕ 6 ወርሒ ናይ ዋረንቲ ኣለዎ ስለዚ 4K እዩ 4th generation ማክስ እዩ ብጣዕሚ ገራሚ እዩ እሺ ያው እስካዕት ኮንክሉዥን የርሱስ استخاخي لذلك منيات لك حدا صحفي منياتو أنبيبو يخجز زغل خجز الناس زغل كوميشن سرحنا سر لنا ونايم ما سرحتيو كنسرح زقبنا بزي مالتي سلازي نايم ما سرح سلاز كنا تصحفنا أمانة عند حزي خون يجز أن يخلي أمانة تخوين جن يا نايم جزء بروبلت هاي سلاز كنا بتلاقى عرسوز خالت برودكت كواليتي ስለዝኾነ كواليتي بلاس good description ታህልዮها ያው ዝበለጸ ይኸውን ማለት እዩ ብዝ መሰረት እዩ እስካዕ ኮንክሉዥን ሰሪሕሉ ሶ as simple as that ያው ብደንቢ ጌርካ ቸክ ናይ ምግባር ስራሕ ትሰርሕለኩም ሕድሕድ እዚ ፖስት ዝግበር ስለዝኾነ ካልእ ክሪኦ ስለዝኽእል ፖስት ዝግበር ስለዝኾነ ሕድሕድ ኣክቲቪቲ ቸክ ምግባር የድልይ ማለት እዩ ካብዚ ቀፂልና ንሰርሖ ደሞ እንታይ ኢና ነእቲ ኣብ ቁፅሪ ሓደ ማለት እዩ ቁፅሪ ሓደ ኢሜጅ ነእቲ ኣለና ምክንያቱ ጽሑፍ ብቻ ክኾን የብሉን ጽሑፍ ብቻ ጥራሕ
ክገልጽና ይኽልን ጽንጥራ ክገልጽና ይክልን ስእሉውን ክነምጽ ንኽልኔና ምክንያቱ ስእሉውን ገላጻይ ስለ ዝኾነ ማለት እዩ ሶ በደንብ እዚ እንረእዮን ሶ ኣብዚኣ ቁጽር 1 እዚኣ Amazon Fire Television Stick 4K Max ያና ቁጽር 1 ሶ ናይ እዚኣ መጀመርያ ዳውንሎድ ዝገበርኩ ዋላ ታምስሊ ማለት እዩ ናይ እዚኣ ሴቭ ካብ ዝገበርኩ ዘምጻ ዘለኹ ማለት እዩ ስለዚ ክብራት ተኸታተልቲ ኣዶ ቻነል ይኸው መጽያ ኣላ ሴቭ ባዕላ እዚኣ ማለት እዩ ስለዚ every activity ምስ ጽሑፍ ፕላስ ምስ ስእሉ ማለት እዩ ስለዚ ስእሉን ጽሑፉን ሓደ ዓይነት ጌርካ ታ ስእሊ እዚኣ እያ ب2023 ተሰርሐ ባይዘوي ስለዚ እዚኣ ከቦልድ ትገብርዋ ተቁጽር 1 ማለት ምነት ከፍ ኢላ ክትረይ ትኽልኔዋ ሰሓባይ ክትኸውን ትኽልኔዋ ካፍታ ዝነበረት ማለት እዩ ስለዚ ኣብዚኣ ቀጽላ ዘላ Amazon Fire Television Stick 4K Max ዝበሃል እዚ ማለት እዚ 2023 ተሰርሐ እዩ ኢኖቬቲቭ እዩ ትሬንድ ዲጂታል ትሬንድ most innovative stream device እዩ ስለዚ እዚ ዲቫይስ እዚ ድማ ያው ጣዕሚ ኣምሻጥ ይዝርከብ ሕዚ ማለት እዩ ጣዕሚ ስለዚ ቁጽር 2 እንደገና ከም ጌርና ባዕላታ ናይ ቁጽር 1 ሰርሕናያ ዓይነት ኢና ሰርሕ ማለት እዩ Amazon Fire Television Stick 4K Max Lite ዘለዎ እዚ ላይት ዘለዎ እዚ ማለት እዩ እዚ ካ ኣርሱ ዝቃለ ነው አሉ ዲስክሪፕሽን ዘለዎ ስለዚ ታይ ንገብር ማለት እዩ እዚኣ ኣብታ ቁጽር 2 ፕሮዳክቱ ማለት እዩ እዚኣ ስቲክ ላይት ንሐቀ ይኸው ኢንተርኔትና ፕላስ ምልክት መጸና ኣብታ ፕላስ ምልክት መጸና ናይ ዋዕላ ቪዲዮ ዲሃደለኻ ወር ስእሊ ዲሃደለኻ ዝብላላ ንሰን ሰሌክት ጌርና እحنا ስእሊና ደናዚ ስእላን ትመጸልና ማለት እዩ ስለዚ ስእሊ ትመጽእ ታ ቪዲዮ ምስመጽት ይኸው Fire TV Stick Lite ዝበሃል እዩ HD streaming for home or travel ዘለዎ እዚ ኣብዚ ግን ኩራት ተኸታተልቲ ኣዶ ቻነል ሊንክ እንረኽበሉ እዚኣ ያ ማለት እዩ ሊንክ ኣፍሌት ሊንክና እዚኣ ያ ምናልባት እዛ ቪዲዮ እዚኣ እንድሕር ሊንክ ከመይ ከም ትስራሕ እንድሕር ፍልጦ ዘይብልኩም ኮይንኩም ኣብ መጨረሻ ላታ ሊንክ ከመይ ከም ትስራሕ ስለዚ ኣብዚኣ ሊንክ ኢና ንሰርሕ ማለት እዩ ሶ ኣፍታ እዚኣ ምናልባት ኣይትረአይን ዘላ ግን ቼክ ኣውት ያ ትብል ስለዚ ቼክ ኣውት እዚ Amazon Fire Television Stick Lite ኣፍታ ስእሊ ኣብ ትሕቲ ኣይኹም ትገርዋ ማለት እዩ ስእሊ ኣብ እግራ ቼክ ኣውት ኢልኩም ራይት ክሊክ ትገርዋ ክሊክ ትገርኩም ትመጸልኩም ላ ማለት እዩ ይኸው እዚኣ በደንብ ጌርኩም ቼክ ኣውት Amazon Fire Television Stick ያ ትብል ሶ ኣብ ሰለስቲኤን ማለት እዩ ዘን ታይና ንገብር ለና ምስቲ ናይ ባዕልና ዌብሳይት ምስቲ ናይ ባዕልና ኣፍሌት ሊንክ ዝተዋሃበና ናይ Amazon ንረኽበለና ማለት እዩ ስለዚ እንታይ ይገብርሎ ማለት እዩ ዝገዝእ ዝኽእል ኣብዚኣ ክሊክ ይገብር ብቐጥታ ናይ Amazon ይኸይድ Amazon ካናትና ኣፍሌት ምዃኑ ይፈልጣዩ ሶ በዚ መልክዕ እዚ ይኽፈለኩም ማለት እዩ ሶ እዚ ተወዲኣና ማለት እዩ ምናልባት ኣብዚ ስእሊ ክትገብሩ ተደልኩም canva.com ክትኣትዩ ትኽእሉኹም shared the experience in your home ዝብል ኣብ canva.com ከይድኩም ዝኾነ ambience ምፍጣር ዝኾነ ስእሉ መጀመርያ ሰሓባይን ምግባር ክትሰርሑ ትኽእሉኹም ተዚ ኮይኑ ግን ኣብዚ ኣላ ማለት እዩ ስለዚ ዝሓፀረ መጠን እዚኣ ትመስል ታ ጽሑፍና እዚኣ ትመስል ስለዚ እንታይ ተርፋ ሕዚ ፖስት ክትግበር ኣለዋ ማለት እዩ ኣበይ ኣብ ይኸው ፐብሊሽ ናው ዝብል እርግጠኛ ዲኻ ፐብሊሽ ክትገብሮ ዶ ይብል ኣብዚ 5 ነገራት ኣድ ቶፒክ 5 ነገር ዝብልሎ 5 ነገር ክትወስዱ ትኽእሉኹም ተመሳሳሊ ምስ ርእስኩም ዝኾነ ማለት እዩ ስለዚ ፐብሊሽ ትሉ ሶ ፐብሊሽ ኢሉስትሪ ፐብሊሽድ ኮይኑሎ ማለት እዩ ታንክ ዩ ስለዳምስኩም ድማ ሰብስክራይብ ሼር ብምግባር ካልኦት ንኽበጻሕ ንግበር ቅድሚ ሕዚ ዝሃብኩም ሊና ነፃይር ኢትኹም እናመስገንኩ እታ ቻነል ድማ ሓቢርና ንዕብያ ኣቆጻል ድማ ካልእ ተመሳሳሊ ትሕዝቶ ንዓኹም የምህሩ እዮም ኢለ ዝሓስዎም ሒዘልኩም ቀርብ እሞ ይቐኒየለይ ሰናይ ግዘን ኮነርኩም ድማ ትምኒተይ